ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ሕግን ቅዋም ኢና፣ ኩሉና። እዚ ድምፂ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ሕግን ቅዋም ኢና፣ ኩሉና። ቃል ህዝባዊ ምንቅስቓስ ይኣክል። ጉንበት 1993፣ በሪ ናጽነትን ባርነትን። እቲ ን30 ዓመታት ኣብ ሳሕልን በረኻን ዓሪዱ ምስ ስርዓታት ሃፀይ ሃይለ ስላሴ፣ ደርግን ደገፍቶምን ገጢሙ ኣብ 24 ጉንበት 1991 ንመላእ ኤርትራ ብምቁጽጻር ሙሉእ ብምሉእ ዝተዓወተ ሰራዊት ገድሊ ህዝቢ ኤርትራ ኣብ 20 ጉንበት 1993 እውን ነቲ ናተይ ዝብሎ መሪሕነት ህዝባዊ ግንባር በዲሁ ኣብ ማእከል ኣስመራ ተሪር ኣድማ ብምግባር ቁጥዕኡን ሕቶታቱን ከም ዘዝነበ እቲ ክግለጽ ዘይድለ ዘሎ ታሪኽ፣ ታሪኽ ናይቲ ታሪኽ ዝሰርሐ ሰራዊት ኤርትራ እዩ። እዚ ንኢሳያስን ካልኦት ላዕለዎት መራሕቲ ህዝባዊ ግንባርን ብሃንደበት ዘንቀጥቀጠ ኣድማ ተጋደልቲ ብሕቶ ደሞዝ ተመኽኒ እኳ እንተሓለፈ መሰረቱ ፖለቲካዊ ምንባሩ እቲ ክሳብ ሕጂ ህዝቢ ኤርትራ ዘሕልፎ ዘሎ ስቓይ ዓቢ ምስክር እዩ። ቃላት ናይቶም ኣብቲ ኣድማ ዝወዓሉ ተጋደልቲ ከም ዝሕብሮ ስሩ ኪኖ 20 ጉንበት ዝኸይድ ደኣ እምበር ኣብ 20 ጉንበት ዝጀመረ ኣይነበረን። እቲ ኣብ ሰውራ ዝነበረ ጨፍላቕ ወተሃደራዊ ምሕደራ ምስ እዋኑ ዝጽወር እኳ እንተነበረ ነቲ ኣድማ ዝወለደን ዘጋደደን ግን በቲ ናይ ሽዑ መሪሕነት ብፍላይ ከኣ መራሒ ናይቲ ናብ ኣስመራ ዝኣተወ ውድብ ዝተሰንደወ ናይ ብድዐ ቃል እዩ ነይሩ። እዚ ቃል እዚ ንበሰላ መግዛእቲ ህዝቢ ኤርትራ ዘይሕዊ ነቲ ኣብ ቃልሲ ብመስዋእትን ስንክልናን ዝደኸመ ሰራዊት ህዝባዊ ግንባር ሓርነት ኤርትራ ተስፋ ዘይህብ ንዘለኣለም ግዙእ ናይ ሓደ ውልቀ መላኺ ዝገብር መደረ እዩ ነይሩ። እቲ መግለጺ ተጋዳላይ ብዘይ ደሞዝ ን4 ዓመታት ክጸንሕ ዝብል እኳ እንተነበረ እቲ መንቀሊ ናይቲ መግለጺ ግን ንሱ ኣይነበረን። ጉንበት 1993 ህዝቢ ኤርትራ ነቲ ዘካየዶ ፖለቲካውን ብረታውን ቃልሲ ዛዚሙ ብረፈረንደም ናይ ገዛእ ርእሱ ሃገር ኣብ ሕቡራት ሃገራት ንምጽምባር ብ99.98% እወ ንናጽነት ዘድመጸሉ እዋን እዩ ነይሩ። ኣድማ ተጋደልቲ ቅድሚ ምእዋጅ ናጽነት ብምንባሩ ኸኣ ኣብ ህዝቢ ስግኣታት ፈጢሩ እዩ። ካብዚ ስግኣታት እዚ ነቒሉ እዩ ኸኣ እምበኣር ህዝቢ ነቲ ኣድማ ብሕጉስ መንፈስ ክቕበሎ ዘይከኣለ። ይኹን እምበር እቲ ብመራሒ ውድብ ህዝባዊ ግንባር ሓርነት ኤርትራ ዝወፀ ናይ ንዕቐት መግለጺ ንባዕሉ ኣብ ዘይእዋኑ ዝመፀ ምንባሩ ዝከሓድ ኣይኮነን። ህዝብን ተጋዳላይን ብግርህነት ይረኣይዎ ደኣ እምበር እቶም ሃንደስቲ ናይቲ መግለጺ ኣብ ድሮ ረፈረንደም ክወፅእ መዲቦሞ ጥራይ ዘይኮኑ ቀልጢፉ ኣብ ተጋደልቲ ክዝርጋሕ እውን ሓያል ድፍኢት ገይሮም እዮም። ስለዚ እምበኣር ተጋደልቲ ፍትሒ ክትጉዕጸጽ እንከላ ኣንጻር ዓመጽ ብኣጋ ጠጠው ዝበሉ። እዚ ቁኑዕን እዋናውን ሕቶ ተጋደልቲ ነቲ ኣዋጅ ንግዚኡ ክስርዞ እኳ እንተኸኣለ፣ እቶም ሃንደስቱ ግን ካብ ድቃሶም ኣበራቢሩ ሰብ ኣብ ምልቃምን ሃገር ኣብ ምብራስን ከም ዝዋፈሩ እዩ ገይርዎም። ሽዑ ንሽዑ ኸኣ እቶም ዓቕምን ክእለትን ይውንኑ እዮም ዝተባህሉ መራሕቲ ሰራዊትን ተሰማዕቲ ተጋደልትን በብሓደ ናብ መሓዩር ከም ዝድርበዩ ተገይሩ። እዞም ውፃእ መዓት ዝኾኑ ምዑታት ተጋደልቲ ህዝባዊ ግንባር ሓርነት ኤርትራ በብሓደ ክእሰሩን ክስወሩን ዝተፈርዱ ምእንቲ ፍትሒ ስለ ዝኣደሙ እምበር ምእንቲ ደሞዝ እንተዝኸውን ንዓመታት ኣብ መሓዩር ኣይምበለዩን። ጉንበት 1993 ክልተ ኣንጻራት ዝወለደት ታሪኻዊት ወርሒ እያ ነይራ። በቲ ሓደ ናይ 30 ዓመት ዕጥቃዊ ቃልሲ ብረፈረንደም ዝጽምበለላ፣ በቲ ሓደ ኸኣ ስር ውልቀ ምልካዊ ምሕደራ ኣሃዱ ኢሉ ዝጀመረላ ወርሒ እያ ነይራ። እዚ ክሳብ ሎሚ ኣብ ልዕሊ ሰራዊት ኤርትራ፣ ብፍላይ ድማ ኣብ ልዕሊ እቶም ጻልጣ ዝኾኑ መንእሰያት ብሽም ምክልኻል ዶባት ዝወርድ ዘሎ ሰፍ ዘይብል በደላትን ጭቆናን እምበኣር 20 ጉንበት 1993 ዳግም ንኸይትኽሰት ንምክልኻል ተባሂሉ ዝተሃንደሰ እዩ። በዛ ሎሚ ንጠቕሳ ዘለና ታሪኻዊት ዕለት ዝተማህሩ ኢሳያስን ጉጅልኡን ካብ ስግኣትን ተቃውሞን ሰራዊት ኤርትራ ንምድሓን ዝመሃዝዎ ዘይሃገራዊ እከይ ውጥን እዩ። እዚ እከይ ውጥን እዚ ኸኣ ንናይ ኤርትራ ሰራዊት ኣዳኺሙ ሃገር ብዘይ መከላኸሊ ከም ትተርፍ ገይርዋ ዘሎ። ከም ዝፍለጥ ኣብ መብዛሕትአን ዕልዋ መንግስቲ ዘጋጥመን ሃገራት ዓለምና እቲ ዕልዋ ብሰራዊት እዩ ዝፍጸም። ስለዚ መንግስታት ስግኣታት ናይ ዕልዋ መንግስቲ ንምግታእ ብሰራዊት ዝሕሎ ሰራዊት እየን ዝሃንጻ። ኤርትራ ካብዚ ተርእዮ እዚ ነጻ ዝኾነት ሃገር ኣይኮነትን። ድሕሪ 20 ጉንበት 1993 ብፍላይ ከኣ ድሕሪ ምቋም ህግደፍ፣ ስርዓት ህግደፍ ቀንዲ ኣተኩርኡ ኣብ ሰራዊት ምግባሩ ኸኣ ዘገርም ኣይኮነን። ንምልማስ ንቕሓትን ትብዓትን ሰራዊት ኤርትራ እንተኾነ እውን ዘይፈንቀሎ እምኒ የለን። ነፍሲ ወከፍ ሰዓትን መዓልትን ወርሕን ዓመትን ነናተን ባህሪ ኣለወን። ስለዚ ኸኣ ግዜ መምህር እዩ ዝበሃል። እቶም ትማሊ ሓያላት ዝመስሎም ሎሚ ምስ ሓይሎም የለውን። ጭቆና ዝወለዶ ሓቦን ኒሕን እምባታት ከፍርስ ኣብ ታሪኽና ተራእዩ። እቶም ትማሊ እምቢ ያለ ሰው ጥይት አጉርሰው እንዳበሉ ዓድታትና ዘንደዱን ንብረትና ዝራሰዩን ብናይ ህዝብን ሰራዊትና ዓብዪ ክርኽመሹ ብዓይንና ርኢናዮም ኢና። እቶም ትማሊ እውን ሁሉም ሰው ወደ ጦር ግንባር ኢሎም ክጥሕሩና ዝተሃንደዱ ኣብ በረኻታት ሳሕል ክጸፍዩ ርኢናዮም ኢና። እዞም ሕጂ ንዘለኣለም ከድንኑና ዝሓስቡ ዘለዉ እውን ከም ኩሎም ብሕፍረት ክሓልፉ ምዃኖም ዘጠራጥር ኣይኮነን። እቲ ዘይሓልፍ ግን ህዝብን ሃገርን ጥራይ እዩ። 20 ጉንበት 1993 በቲ ሓደ ሓያል ህዝቢ እምበር ሓያል ሰብ ከም ዘየለ ዘረኣየት፣ በቲ ካልእ ኸኣ ዓመፅ ኣብ እዋና እንተዘይተበዲሃ ዓመፅ ከም ትፈጥር ዘግሃደት ታሪኻዊት ዕለት እያ ነይራ። ብዙሓት ካብ ተሳተፍቲ ኣድማ 20 ጉንበት 1993 ሎሚ ምናልባት ብህይወት ዘይክህልዉ ይኽእሉ እዮም። ታሪኾም ግን ኩሉ ግዜ ክዝከርን ክነብርን እዩ። ናይ ሓደ ቁኑዕ ፍትሓውን ተቓላሳይን ባህሪ ስለ ዘንጸባርቑ ድማ ብኽብሪ ወትሩ ክዝከሩ ይግብኦም። ናይ ሓንቲ ሃገር ዕጡቕ ሰራዊት ኣንጻር ወፅዑን ወፅዓ ህዝቡን ዝጣበቕ ደኣ እምበር ኣገልጋሊ መራሕቱን ተጻይ ረብሕኡን ክኸውን ዘለናይ ዓምለ መድረኽ ዝጠልብ ኣይኮነን። ኣብዚ እዋን እዚ ብጀካ ኣብ ኤርትራን ሰሜን ኮርያን ብዘይ ምርጫ ዝመፁ መራሕቲ ዝጸውር ናይ ዝኾነት ትኹን ሃገር ሰራዊት እውን የለን። ይኣክል ንበል ኩሉና፣ ኩሉና፣ ንሰላምን ኢና። ኩሉና፣ ይኣክል ንበል ኩሉና፣ ኩሉና፣ ሕጊ ንቕዋም ኢና። ኩሉና።